ሰላም ተኸታተልቲ እዛ ቻነል ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት ክፍተያ ስለዚ ሼር ሳብስክራይብ ምግባር ኣይትሕመቑ ሰላም ተኸታተልቲ እዛ መደብ ከም ዝፍለጥ ዝበዝሐ ሚድያታት ናይ ዓለም ብዛዕባ እቲ ኣብ ሶርያ ዝተኻየደ ሰውራ ከምኡ እውን ምውዳቕ ባሻር አልኣሳድ ምህዳም ናቱ ናብ ሩስያ እየን ዝዛረባ ዘለዋ ካብኡ ሓሊፈን ከዓ ባሻር አልኣሳድ ዝገበሮ ግፍዕታት ኣብ ቤት ማእሰርቲ ዝጨፍጨፎም ህዝቢ ዝሕቀቆም ሰባት ብኬሚካል ዝቐተሎም ሰባት ብዛዕባ እየን ዝዛረባ ዘለዋ ካብኡ ሓሊፈን እውን መጻኢ ሶርያ እንታይ ክመስል እዩ ኢለን ዝትንትና ሚድያታት እውን ኣለዋ እዚ እውን ንዓና ኣገዳሲ ስለ ዝኾነ ሎሚ ብዛዕባኡ ክዛረበ ከም ትማሊ ዝበልክዎ እንተዘይሪኢኹም እታ ቪድዮ ተመሊስኩም ክትሪእዋ ትኽእሉ ኢኹም መንግስቲ ባሻር አልኣሳድ ካብ ኣቡኡ ጀሚሩ ንኸባቢ 54 ዓመት ኣብ ልዕሊ ሶርያ ገዚኦም ክገዝኡ ከለዉ ከዓ ብሓይሊ ብጭቆና ብሓይሊ ናይ ፀጥታን ናይ እስር ቤትን ተደጊፎም ንሶርያ ከመሓድርዋ ፀኒሖም ግን ኩሉ ግዜ ውልቀ መላኺ ንመዋእሉ ኣይነብርን እዩ ህዝቢ እውን ይለዓል እዩ ብኡ መጠን ከዓ ህዝቢ ሶርያ ተላዒሉ ብረታዊ ቃልሲ ጀሚሩ ካብ ስልጣን ኣልይዎም ኣሎ ኣብዚ ተኣገዳሲ ሕቶ ክነልዕሎ ዘለና መን እዮም እዞም ክቃለሱ ዝፀንሑ ሓደ ሓይሊ ድዩና ባሻር አልኣሳድ ክቃለሱ ፀኒሑ እንድሕር ኢልና ባሻር አልኣሳድ ካብ ሓደ ሓይሊ ጥራሕ ኣይኮነን ሰውራ ክገጥሞ ፀኒሑ ዝተፈላለየ ሓይልታት ኣንጻር መንግስቲ ባሻር አልኣሳድ ክቃለሱ ፀኒሖም ግን እቶም ዓበይቲ ሓይሊ መን እዮም እንድሕር ኢልና ኣብ ሰለስተ ክንጥርንፎም ንኽእል ማለት እዩ እቲ ቀዳማይ ሓይሊ እቲ ናይ ኩርድሽ ሓይሊ ዝበሃል ወይ ከዓ ሲሪያን ዲሞክራቲክ ፎርስስ ተባሂሉ ድፅዋዕ ማለት እዩ እዚ ሓይሊ እዚ ብኣሜሪካ ዝድገፍ ኮይኑ ቀንዲ ዕላምኡ ከዓኒ እቲ ህዝብታት ናይ ኩርድሽ ይፅቀጥ ስለ ዘሎ ከም ማይኖሪቲ ጭፍጨፍ ስለ ዘሎ ኩርድሽ ከዓኒ እስልምና ዘይኣምኑ ናቶም ሃይማኖት ዘለዎም ናቶም ባህሊ ዘለዎም ኣብ ቱርኪ ኣብ ኢራን ኣብ ኢራቅ እውን ዝርከቡ ህዝቢ እዮም ስለዚ ንሕና ናትና ርእስና እናመሓድረሉ ዞባ ንደሊ ኣለና ኢሎም ክቃለሱ ፀኒሖም እዚኦም ከዓኒ ኣሜሪካ ከም ቀንዲ ወገን ኣንጻር ግብረ ሽበራ ኢላ ስለትሪኦም ክድግፎም ፀኒሓ ማለት እዩ ዳርጋ ሓደ ሲሶ ዝኸውን ናይ ሶርያ መሬት ሒዞም ኣለዉ እቲ ካልኣይ ሓይሊ ከዓኒ እቲ ሓያት ተሕሪር ኣልሻም ዝበሃል እዚ ዝዓበየ ቦታ ናይ ሶርያ ሒዙ ዘሎ ኣብ ዝሓለፈ ሰሙን ንደማስቀስ ዝኣተወ ሓይሊ እዩ ማለት እዩ እዚ ሓያት ተሕሪር ኣልሻም ብመሰረቱ ብሓደ ኣቡ መሐመድ ኣልጁላኒ ዝምራሕ ኮይኑ እስላማዊ ዝኾነ ኣተሓሳስባ ዘለዎ እዩ ከም ዝፍለጥ እዚ ኣቡ መሐመድ ኣልጁላኒ ዝበሃል ወዲ 42 ዓመት ኣብ 82 ኣብ ስዑድያ ዝተወለደ ኮይኑ ኣብቲ እዋን እቲ ኣቡኡ ናይ ኦይል ኢንጂነር ኮይኑ ኣብ ስዑድያ ዓረብ ይሰርሕ ስለ ዝነበረ ኣዲኡ ከዓ ናይ ጂኦግራፊ መምህር ስለ ዝነበረት ክሳብ ወዲ 7 ዓመት ኣብ ስዑድያ ይፀኒሑ ድሕሪ 7 ዓመት ግን ኣብ 1989 ንሶርያ ተመሊሱ ቅርብ ጉብዝ ምስ በለ ከዓኒ ኣብቲ 2003 ዝተጀመረ ናይ ኣልቃዒዳ ወይ ናይ ኣይስል ዝበሃሉ ዞም ግብረ ሽበራውያን ቃልሲ ኣብ ኢራቅ ናብኡ ከይዱ ተሳቲፉ ድሓረይ ኣብቲ እዋን ኣሜሪካ ንኢራቅ ክትወረላ ኣብ ዝነበረትሉ እዋን ከዓኒ ኣብ 2006 ተማሪኹ ንኸባቢ 5 ዓመት ኣብ ትሕቲ ቤት ማእሰርቲ ናይ ኣሜሪካ ፀኒሑ ድሕሪኡ ካብኡ ምስ ወፀውን ተመሊሱ ናብቶም ኣልቃዒዳ ወይ ኣይስል ዝበሃል እዩ ተመሊሱ ዳርጋ ቀልጢፉ ከዓ ናብቲ ስልጣን ናቶም ወታደራዊ ኣዛዚ እንዳኾነ ንላዕሊ መፅኡ ድሒሮም እውን ናብ ሶርያ ናብቲ ሃገሩ ሰዲዶሞ ናብ ሶርያ ከዓኒ ሓደ ናይ ኣልቃዒዳ ሙእዙዝ ሰራዊትን ሶርያ ተቆፃፂሩ ከዓ ኣባል ናይ ኣልቃዒዳ ንክገብራ እዩ ነይሩ እንተኾነ ግን ኣብ 2016 ከም ናቱ እምነት እስላማዊ ሓይሊ ንዓለም ዝውክል ዘይኮነ ኣነ ናብ ሃገረይ ብሸሪዓት መሓደር ሃገረይ ዝደሊ እምበር ካብ ሃገረይ ወፃኢ ብዙሕ ክኸይድ ኣይደሊን እየ ናብ ካልኦት እውን ምእዙዝ ክኸውን ኣይደሊን እየ ስለ ዝበለ ካብኦም ተፈልዩ ኣብ 2017 ከዓኒ እዚ ሓያት ተሕሪር ኣልሻም ዝበሃል መስሪቱ ማለት እዩ ድሕሪኡ ካብዞም ኣልቃዒዳ እልይ ኣቢሉ ነብሱ ከም ሓደ ኣድሓኒ ናይ ሶርያ ኮይኑ ቀሪቡ ብዙሓት ሰባት ከዓ ክድግፍዎ ጀሚሮም ማለት እዩ ኣብቲ እዋን እቲ መጀመርያ ኣብ ሰሜናዊ ናይ ሶርያ ብፍላይ ካብ ሰሜናዊ ምዕራብ ናይ ሶርያ እኳ ተነበረ ከም ዝረኣናዮ ኣብዚ 2 ሰሙን
ዳርጋ ንመብዛሕቱ ሶርያ ተቆጻጺሩ ንደማስቀስ ኣትዩ ዳርጋ ሕጂ እቲ ዝለዓለ ሓይሊ ኣብ ደማስቀስ ወይ ትገባርን ሓዳግን ኣቡ መሐመድ አልጁላኒ እዩ ክንብል ንኽእል ማለት እዩ ሓንቲ ነገር ኣብዚ ክተቐሳ ዝደሊ ኣቡ መሐመድ አልጁላን ወይ ከዓ ሓያት አልተሕሪር ቅድሚ ንሶርያ ምእታዎም ሓደ ጊዛዊ መንግስቲ ኣቂሞም ነይሮም ሲሪያን ሳልቬሽን ገቨርንመንት ዝበሃል ኣብ እድሊብ ወይ ከዓ ኣብ ምምሕዳር እድሊብ ኣብኡ ነይሩ ሕጂ እቲ ካብቲ ናቱ ሓደ ሚኒስተር እዮም ንሶርያ ከም ቀዳማይ ሚኒስተር ኮይኑ ክካይዳ ኢሎም መዚዞሞ ደሎ ብፍላይ ከዓ ኣቡ መሐመድ አልጁላኒ መዚዝዎ ዘሎ ማለት እዩ ኣብዚ ክንሪኦ ዘለና እዛ ኣቡ መሐመድ አልጁላኒ ፅልዋ ናይ አልቃዒዳ ፅልዋ ናይ ኣይሲስ ወይ ናይ ዳዕሽ ዘለዎ ሰብ ኮይኑ እስላማዊ ተሓሳስባ ዘለዎ እዩ ግን እዚ እስላማዊ ተሓሳስባ ካብ ሶርያ ወፃኢ ከተግብሮ ኣይደሊን እየ ህዝበይ ብሸሪዓ ከም መሓድር ይደልየ ዝብላ ተሓሳስባ ምፅኢ ኣሎ ግን ክሪኦ ኢና ኣብ መፃኢ ማለት እዩ ሳልሳይ እቲ ሲሪያን ናሽናል አርሚ ዝበሃል ወይ ከዓ ናይ ሶርያ ሃገራዊ ሰራዊት ዝበሃል ተንቀሳቐስ ኣሎ እዚ ከዓ ብፍላይ ብቱርኪ ዝሕገዝ ኮይኑ እዚ እውን ናቱ ጊዛዊ መንግስቲ ኣቂሙ ነይሩ ቅድሚ ሶርያ ምእታዊ ማለት እዩ ሲሪያ ኢንተሪም ገቨርንመንት ወይ ከዓ ሶርያ ጊዛዊ መንግስቲ ዝበሃል ኣቂሙ ናቱ ዝኾነ ፕሬዚደንትን ሚኒስተራትን ሸይሙ ነይሩ መብዛሕትኡ እዚ ከዓኒ ኣብ ኣሌፖ እዩ ነይሩ ማለት እዩ ኣብ ሰሜናዊ ሶርያ ሕጂ እዞም ሶርያ ናሽናል አርሚ ወይ ናይ ሶርያ ህዝባዊ ሰራዊትን ሓያት አተሕሪር አልሻምን ከዓኒ ዳርጋ ብሓደ ዮም ካብ ሰሜናዊ ናይ ሶርያ ንታሕቲ እንዳወረዱ ክሳብ ናብ ደማስቀስ ወይ ርእሲ ከተማ ሶርያ ኣትዮም ዘለዉ ማለት እዩ ስለዚ እዞም ዓበይቲ ሓይልታት ወይ እዞም ሰለስተ ሓይልታት ከም ዓበይቲ ተቃወምቲ ናይ መንግስቲ ሶርያ እንድሕር ጌርናዮም ወይ ዝዓበየ ቦታ ኣብዚ እዋን እዚ ንሶርያ ሒዞም ኣለዉ እንድሕር ኢልና ንኣሽቱ ናይ ኢስላሚክ ስቴት ወይ ናይ ዳዕሽ ናይ አልቃዒዳ ፅልዋ ዘለዎም እውን ኣለዉ እሶም ግን ሕጂ እንዳሓቀቁ ከም ዝኸዱ ፍሉጥ እዩ ማለት እዩ ከም ዝበልክዎ ሕጂ ኣብ ሶርያ ንተቃወምቲ ዝድግፋ ክልተ ዓበይቲ ሓይልታት ነይረን ማለት እዩ ብግህዶ ኣሜሪካ ነቶም ናይ ኩርድሽ ትሕግዝ ቱርኪ ከዓኒ ነቶም ሲሪያ ናሽናል አርሚ ከምኡ እውን ብገለ ነቶም ሓያት ተሕሪር አልሻም ትድግፍ ማለት እዩ ሕጂ እዘን ክልተ ሃገራት እንድሕር ሪኢኻየን ክልቲኣተን ኣባላት ኔቶ እየን ክልቲኣተን ኣባላት ኔቶ ከለዋ ግን ነናተን ረብሓ ኢለን ኣብ ሶርያ ክልተ ዝተፈላለየ ሓይልታት ይድግፋ ነይረን ማለት እዩ ብኣንፃሩ ተሪኢኻ ከዓ ኣሜሪካ ንሓያት ተሕሪር አልሻም ከም ግብረ ሽበራ እያ ትሪኦም ቱርኪ ከዓ ንናይ ኩርድሽ ሓይልታት ከም ግብረ ሽበራ እያ ትሪኦም ምክንያቱ ናይ ኩርድሽ ሓይልታት ኣብ ቱርኪ እውን ኣለዉ እዞም ናይ ኩርድሽ ሓይልታት ኣብ ቱርኪ ዘለዉ ከዓ ኣንጻር መንግስቲ ቱርኪ ዝቃለስ እዮም ናቶም ዝኾነ ሃገር ወይ ከዓ ናቶም ዝኾነ ልዕላዊ ምምሕዳር ዝደልዮም ስለዚ እቲ ፍርሒ ኣብ ሶርያ ዘለዉ ኩርድሽ ኣብ ቱርኪ ዘለዉ ኩርድሽ ኣብ ኢራቅን ኢራንን ዘለዉ ኩርድሽ ምናልባሽ ሓደ መዓልቲ ኩላትና ተጠርኒፍና ናትና ሃገር ክንገብር ኢና እንተበሉኸ ዝበሃል ሓሳባት ስለ ዝመፅእ እዚ ቱርኪ ኣፅዒቃ እትቃለሶም ነዞም ናይ ኩርድሽ ሓይልታት እያ ማለት እዩ ሕጂ ምእታው ናይ ሓያት ተሕሪር አልሻም ወይ ከዓ ናይ ሲሪያ ናሽናል አርሚ ናብ ርእሰ ከተማ ናይ ሶርያ ንቱርኪ ዓብ ዓወት እዩ ምክንያቱ እቶም ናይ ኩርድሽ ሓይልታት ዝዓበየ ስልጣን ኣይሕዙን እዮም ኢላ ስለ ትሓስብ ማለት እዩ ካልእ እዚ ከም ዘለዎ ኮይኑ ሕጂ ኣብ መፃኢ ሶርያ እንታይ ፅልዋ ክመፅ እዩ እንድሕር ኢልና እዞም ክልተ ዝዓበየ ቦታ ሒዞም ዘለዉ ናብ ሶርያ ናይ ኩርድሽ ሓይልታትን ሓያት ተሕሪር አልሻምን ክሰማምዑ ኣይክእሉን እዮም ማለት እዩ ክሰማምዑ ይክእሉን እዮም እንድሕር ኢልና ከዓ ናይ ሓባር መንግስቲ ከቆሙ ይኽእሉ ዶ ወይ ኣብ እንደገና ናብ ኩናት ሕድሕድ ክኸዱ ይኽእሉ ዶ ድብል እዚ ኣሰካፊ ኩነታት እዩ ኩሉ ግዜ ምናልባሽ ኣብ መፃኢ ክንሪኦ ኢና ግን ንሶርያ ዓብዪ ፅልዋ ከምፅኣላ ዝኽእል ኩነታት እዩ ማለት እዩ ካብዚ ሕልፍ ኢልና ሕጂ ሶርያ ከም ዝበልክዎ ኣብ ትሕቲ እዞም ተቃወምቲ ሓይልታት ኮይና ኣላ ተዛማዲ ሰላም ኮይኑ ኣሎ እስራት ካብ ቤት ማእሰርቲ ወፅ ኣለዉ ሰባት ምስ ስድራ ቤቶም ይራኸቡ ኣለዉ ቁሩብ ናይ ሰላም ጩራ ነፊስዋ ኣሎ ግን ከዓ ክሳብ ሕጂ ተኽስታት ይስማዕ ኣሎ ናብ ሶርያ ማለት እዩ ናይ ኣየር ድብዳባት ኣሎ እዚ ናይ ኣየር ድብዳባት እዚ ተኽስታት ካበይ ይመፅእ ኣሎ እንድሕር ኢልካ ካብዘን ናይ ደጋ ሓይልታት እዩ ዝበዝሐ ቱርኪ
ነቶ መንግስቲ ሶርያ ሒዝዎ ዝነበረ ኣፅዋር ብፍላይ ኣብ ከባቢ ናይ ኩርድሽ ሓይልታት ዘሎ ምእንታን ኣብ ኢድ ናይ ኩርድሽ ሓይልታት ከይወድቕ ትድብድበላ ተቃፅሎላ ምክንያቱ ናይ ኩርድሽ ሓይልታት እንድሕር ደልዲሎም ነቶም ከምኡ ዳኣመሰሉ ኩርድሽ ሓይልታት ኣብ ትርክብ ዘለዉ ሓገዝ ክገብርሎም ይኽእሉ እዮም ድበሃላ ተሓሳስባ ኣሎ ሓንቲ ከም ግብረ ሽበራ ከም ፀላእቲ ስለትሪኦም ኣብ ከባቢኦም ዘሎ ዝዓበየ ወታደራዊ መኽዘን ይኹን ዝዓበየ ወታደራዊ ሓይሊ ትርኪ ትድብድበላ ምክንያቱ ኣብ ኢዶም ክወድቕ የብሉን ብካልእ ወገን ተሪኢኻ ከዓ ናብዘይ ዓብዪ ኢንተረስት ወይ ዓብ ኣገዳስነት ዘለዋ ናብ ስርያ እንድሕራላ እስራኤል እያ ምክንያቱ እስራኤል ምስ ሶርያ ትዳወብያ እቲ ናይ ጎላን ሃይትስ ዝበሃል ኣብኡሎ ኣብ ዝሓለፈ እውን እስራኤል ምስ ሶርያ ተዋጊኣ ነይራ ኣብቲ ውግእ እቲ ከዓ ነቲ ናይ ጎላን ሃይትስ ዝበሃል ከባቢ ወይ ትዝባን ጎላን ዝበሃል እስራኤል ተቆፃፂራቶ ድሕር ገለ ስምምዕ ሓደ ዓቃብ ሰላም ክኣቱ ተባሂሉ ሕጂ ግን ምዞም ምምፃእ ሓደሽቲ ሓይልታት እስራኤል እውን ምናልባሽ እዚኦም እስላማውያን ሓይልታት ናባይ ገጾም ክጥምቱ ክእሉ እዮም ድብላ ተሓሳስባ ኣላ ትገብር ኣላ በናይ ምንነተይናሁ ምውዳቕ ስርዓት ናይ ኣልበሽር ንከባቢና ብጣዕሚ ፅቡቕ እዩ እሱ ሒዝዎ ዝመፅእ ስግኣታት ከኣሎ ይብል ኣሎ ማለት እዩ ብኡ መጠን ከዓ ሰራዊት እስራኤል ናብቲ ጎላን ሃይሊ ገፅ ይቐርብ ኣሎ ነቲ ዝባውንቲ ክሕዝዎ ኣለዎ ምክንያቱ ዝኾነ እተኾነ ተዳሊና ክንፀንሕ ኣለና ዝበሃላ ባህላ ስለ ዘሎ እዚ ነገራት እውን ይካየድ ኣሎ This is a historic day for the Middle East. The collapse of the Assad regime, the tyranny in Damascus offers great opportunity but also is fraught with significant dangers. بخالق وجن كا إسرائيل ون نتزعبي حيل ناي سريع زبال وتدرو حيل مالتي يجي أتوار تك أتلو الله بسبب هجي نتناي كيميكال أتوار زبال سوريا تونو نبرت زبال نعو دبريبات الله بخالق كا نت حيل بحري ناي سوريا ملؤ بملؤ عنيات الله زخونة تخونا أقدمك نتزلو محيلي أقواديل كا مصنح كم حدا استراتيجي سلط وزر إسرائيل إزي تقبر الله إذا كله بدمر كنريو خلنا كنوتات سوريا توديو اختبل بتاعم أسقائيو حادتنا وشتو كنوتات قصابيجي أسكافيو مقنعاتو كلته أنصار دليتات زلوهم حيلتات يوم نسوريا تقارينو توقعات إيروم زلو زوم حيلتات كسمامعو خلو دوني حبار منقصة فترة خلو ديلكا حادة حسابيو جن تتخلوتات أبب دبالة خوون خلي كال أيكا تنابت زوبا زلو حقرات نناتن دليتات اللون تركي ናይ ኩርድሽ ሓይልታት ክቆፃፀሩ የብሎምን ትብል ኣላ ምክንያቱ ነቶም ሶርያ ተቆፃፂሮም ዘለዉ ብፍላይ እቲ ናይ ሓያት ተሕሪር ኣልሻም ዝበሃልን እቲ ናሽናል ሳልቬሽን ኣርሚ ዝበሃልን ትርኪ ስለ ትድግፎም ምስኦም ስምምዕ ንክገብሩ ክንደይ ከይተፍቅደሎም ወይ ከዓኒ ሓደ ቅድሚ ኩነት ኣቐሚጣ እሱ መጀመርያ ክትግበር ክኽእል ኣለዎ ካልኣይ እስራኤል ነዚ ኩነታት ብጥብቂ ትሪኦላ ነዚ ኩነታት ብጥብቂ ምርኣይ ከዓኒ ነቲ ዘሎ ኣፅዋር ናይ ሶርያ ምናልባሽ ኣብ ኢድዞም እስላማውያን ሓይልታት ከይወድቕ ኢላ ትድብድበላ ከም ዝበልክዎ ሓይላ ያላ ናይ ኬሚካል ኣፅዋር ኣለዎም ዝበሃል ናይ ሶርያ እውን ቅድሚ ሕጂ ነቶም ተቃወምቲ ንጥፋእ ባሻር አልኣሳድ ተጠቂሙሉ ዝበሃል ንዕኡ እውን ደብዲባቶላ ምናልባሽ ኣብዚ ስዕቡን እንታይ ክርኢና ቀሲልና እንዕዘቦ እዩ በዚ መጠን እውን እዞም እስላማውያን ሓይልታት ዓቕሊ ይገብሩ ዶ ሶርያ ምስ ተቆፃፀሩ ኣብ ኢየሩሳሌም ገጾም ኸዱ ዶ ሓደ መሳርሒ ናይቲ ናብቲ ዞባ ደሎ ሓይሊ ከም በዓል ኢራን እንደገና ክኾኑ ክእሉ ዶ ኢልካ ምርኣይ ፅቡቕ እዩ ምክንያቱ ፅልዋ ናይ እስላማዊ ሓይልታት ስለ ዘለዎም እስራኤል ከዓ ኩሉ ግዜ ኣብ ዓይኒ እስላማውያን ሓይልታት ስለተኣቱ እዚ እውን ቀሲልና እንሪኦ ኩነታት እዩ ግን ሶርያ ኣብ ቀራና መገዲ እያ ዘላ ካብ ውሽጣዊ ሓይልን ካብ ደጋዊ ሓይልን ኣብ ቀራና መገድላ እዚ ከዓኒ ኣብ ዝቐረባ ግዜ ክርኤና ማለት እዩ ብካልእ ወገን እቲ ምስፍሕፋሕ ዲሞክራሲ ናብ ሶርያ እንድሕር ርኢኻ እውን እስላማውያን ሓይልታት ናቶም ዝኾነ ግፍዕታት ክገብሩ ፀኒሖም እዮም ዝበሃል ወረ ኣሎ ከም ዝፍለጥ ትማል እውን ከም ተዛረብ ኩሉ መንግስቲ ባሻር አልኣሳድ ልዕሊ 100,000 ሶርያውያን ኣሲሩ ጨፍጭፉ ቀቲሉ እዩ እዞም ተቃወምቲ ከዓ ኩሉ ግዜ ብበረኻ ዝመፁ ስለ ዝኾኑ ነቲ ምስኦም ደይሰማማዕ ሰብ እንዳቐጥቀጡ እንዳዘረፉ እንዳቐተልዮም መፅዮም ዝበሃል ወረታት ኣሎ ምናልባሽ ቀሲልና ክርኤና ግን ኩሉ ግዜ ብበረኻ ዝመፅእ መንግስቲ ከምኡ ከይገበረ ክመፅእ ኢልካ ምሕሳብ ዳርጋ የዋህነት ክኸውን ይኽእል እዩ ብበረኻ ዝመፅእ መንግስቲ እውን ዲሞክራሲ ከስፍን ኢልካ ሚእቲ ካብ ሚእቲ ተስፋ ትገብረሉ ይኮነን ግን ተዛማዲ ሰላም ተዛማዲ ምዕባለ
ተዛማዲ ናይ ፍትሒ ትካላት እንድሕር ገይሩሎም እሱ እውን ሓደ ነገር ክኸውን ይኽእል እዩ ግን እቲ ሕቶ ዲሞክራሲ እውን ክሳብ ሕጂ ኣብ ምልክት ሕቶ እዩ ዘሎ ኣብ ሶርያውያን ግን ንሕና ዝመረፅናዮ ክንገብር ኢና ዝብሉ ተስፋታት ይገብሩ ኣለዉ ምናልባሽ ፅባሕ ዲስኣፖይንት ክኾኑ ዶ ይበሳጨው ዶ ድበሃል ለውጢ ተፀቢኻ ሓደ ካብኡ ዝገደደ ወይ ከምኡ ዓይነት ስርዓት መፀካ ከሎ ተስፋ ስለ ዘቁርፅ እስቲ ኩነታት እውን ክረአዩ ግን ኣብዚ ክብሎ ዝደሊ ኣብ ሶርያ ብዙሓት ሂወቶም ኣብ ሓደጋ ዝነበረ ክቅጥቀጡ ዝነበሩ ኣብ ቤት ማእሰርቲ በልዮም ዝነበሩ ንከባቢ 40 ዓመት እውን ተኣሲሮም ዝነበሩ ተፈቲሖም ሰላም ረኺቦም ኣለዉ እዚ እውን ሓደ ዓብይ ራህዋ እዩ ፅባሕ ከዓኒ ፅባሕ በዓላ ክፍርዳ እያ ክንብላ ንኽእል ኢና ከም ዝበልክዎ ግን ሶርያ ኣብ ቀራና መገድላ ሕቶ ናይ ሰላም ሕቶ ናይ ዲሞክራሲ ክምለስ ድዩ ኣይምለስን ሓቢርና ክርአና ማለት እዩ ይቐኒየለይ